ጥዒምናካ፣ ርኢናካ፣ ኣስተማቒርናካ ኣምላኽና። ሓለፋ ዘለዎ ፍቕሪ፣ ሓለፋ ዘለዎ ምሕረት፣ ሓለፋ ዘለዎ ሰላም፣ ሓለፋ ዘለዎ ምክንኻንን ምኽባብን ጎይታ ናትካ ጥዒምና። ወኣምላኽ ንባርኸካ ኣለና። ደጊምና ነመስግነካ ኣለና ኣምላኽና፣ እዚ ዕድል ስለ ዝሃብካና። ደጊምና ሽምካ ልዕል ነብል ኣለና ኣምላኽና። ሰናይ ምዃንካ፣ ፍቕሪ ምዃንካ፣ ኣቦ ምዃንካ ጎይታ ይፍለጠናን ይስምዓናን፣ ህላውነትካ ድማ ይርድኣናን ኣሎ እሞ ክብሪ ንዓኻ ንበካ ኣለና። ኣምላኽና ሎማዓንቲ ድማ እግዚኣብሔር ጎይታ ሰራዊት ኣቦ፣ ኣብ ቅድሜኻ ኣምላኽና ናይ ምስጋና ሓወልቲ ከነቕውም እግዚኣብሔር ጎይታ ሰራዊት ኣቦ፣ ብምስጋና መሊእና ድማ እግዚኣብሔር ኣምላኽና ደው ክንብል እሞ ብምስጋና ድማ እግዚኣብሔር ጎይታ ሰራዊት ኣቦ ኣና ከናፍርና ክመልእ እሞ ንኣሕዋትና ንኹሉ ድማ እግዚኣብሔር ጎይታ ሰራዊት ኣቦ ምስጋናኻ ከነውሪ ንስኻ ሓድሽ ዕድል ስለ ዝሃብከና ነመስግነካ ኣለና። ብነገር ኩሉ ክብሪ ንዓኻ። ኣሜን። ኣምላኽና ዝተመስገነ ይኹን። ከመይ ቀኒኹም? እግዚኣብሔር ይባረኽ። ሎማዓንቲ ኣዝዩ፣ ኣምላኽ መስገን መዘምራን እቲ ስብከታት ኩሉ ሰቢኾሞ እዮም። ምስጋና እዩ ኣምላኽ መስገን ናይ ሎማዓንቲ፣ እቲ ግዜ ንምስጋና እዩ ድማ ተወፍዩ። ኣምላኽ መስገን ቤተ ክርስቲያንና ድማ፣ እንታይ እዩ እቲ ሓሳብ ኣብ ክንዲ ሰባት ጥራይ ዝሰብኽሲ እቲ ኣብ እግዚኣብሔር ዝገበሮ ተኣምራት፣ ኣብኡ ምስጋና ኣብ ምጽብጻብ ኣብኡ ክንጽመድ ወይ ድማ ኣብኡ ክንውዕል ኣምላኽ መስገን ተደልዩ ኣሎ። ጽቡቅ ጌርና ንፈልጦ ቃል፣ ደጋጊምና ንብሎ ቃል ኩሉ ግዜ ኣሎ። ንሱ ድማ እንታይ እዩ? እቲ ንዓይ ዝደኮንኮ ህዝቢ እንታይ ክገብር እዩ? ምስጋናይ ከውሪ እዩ ዝብል። ናብቲ ናይ ቃል ኣምላኽ፣ ኣብ መዝሙር ዳዊት ተራእሪእና ድማ፣ እንታይ መታን ክርኢ? ኣብ ቃልካ እንታይ መታን ክርኢ? ተኣምራት መታን ክርኢ የዕንተይ ክፈተለይ ንብል ኢና። ኣምላኽ መስገን። ናይ ብሓቂ፣ እግዚኣብሔር የዕንትና ክኸፍተልና እሞ እቲ ኣብ ቃሉ ዘሎ ተኣምራት ከነስተውዕሎ ብጣዕሚ እዩ፣ ግባኣና እዩ። ግን፣ ፍልይ ብዝበለ መልክዕ እቲ ኣብ ቃሉ ዝተገልጸ ተኣምራት፣ እቲ ኣብ ቃሉ ዝተገልጸ ተኣምራት ኣብ ህይወትና ክግለጽ ከሎ ግን ሓንሳእ ብዙሕ ኣይነስተውዕሎ ኢና። ኣብ ህይወትና ክረአ ከሎ። ስለዚ እቲ ኣብ ቃልካ ዝተገልጸ ተኣምራት እቲ ሌጎስ ሬማ ኮይኑ ኣብ ህይወተይ ምስ መጸ ነዚ ክርኢ የዕንተይ ክፈተለይ ምባል ድማ የድልየና እዩ። ኣሜን። ስለዚ፣ ኣዝያ ሓጻር ደቂቕ ክዛረብ ብድሕሪኡ ንኻልኦት እየ ዕድል ክቦም ኣብ ክልተ ክፋል ክንከፍሎ ኢና። ምስጋናና ንጸብጽብ ዝብል ኣምላኽ መስገን። እቲ ተኣምራት እግዚኣብሔር ዝገበሮ ኣብ መንጎና፣ ኣብ ህይወትና፣ ኣብ ሓዳርና፣ ኣብ ስራሕና፣ ኣብ ናብራና፣ ኣብ ዝኾነ ይኹን ክፋል ናይ ህይወትና እግዚኣብሔር ዝገበሮ ተኣምራት ኣምላኽ መስገን ከነዘንቱን ብዛዕባኡ ድማ ኣምላኽ መስገን ክንዘራረብ ኢና። ስለዚ፣ ኣብ ክልተ ኣብዛ ናይ ቅድሚ ምሳሕን ኣብቲ ድሕሪ ምሳሕን፣ ናይ እግዚኣብሔር ፍሉይ ተኣምራት፣ ፍሉይ ነገር ዝገበሮ ሰባት ኣምላኽ መስገን፣ ከምኡ ክዛረቡ እዩ። እቲ ናይ ቤተ ክርስቲያን መደብ ክምእተው ጥራይ ኣነ ዝዛረብ ዘለኹ። ኣምላኽ መስገን። እቲ ናይ እግዚኣብሔር በረኸት ምጽብጻብ ወይ ድማ ናይ እግዚኣብሔር ስራሕ ነገር ምጽብጻብ ወይ ድማ እቲ እግዚኣብሔር ኣብ ህይወትና ዝገበሮ ተኣምራት ከመይ ጌርና ንርእዮ ወይ ድማ ከመይ ጌርና ንፈልጥ ንብል ኩሉ ግዜ ሓንሳ ሓንሳ ንዓና ኣይርዳእናን እዩ። ሓንሳ ሓንሳ ንሕና ኣይንፈልጦን ኢና። ኣረ ኖ ኣብ ዝሓለፈ ነዊሕ ገይሩ፣ ሓውና ዳዊት ትንክፍ ኣቢልና ነይሩ። ቃል ኣምላኽ ከም ዝገበረ፣ ቃል ኣምላኽ ከም ዝገበረ ንብል ተኾንና ግን ሓንሳ ሓንሳ ግን እቲ ኣብ ኣስቴረ፣ ኣብ ሳቢ፣ ኣብ ኩሉ ዘሎ እግዚኣብሔር ዝገበሮ ተኣምራት ብዛዕባኡ ግን እንታይ ንገብሮ መስልኩም? ጣላላ። ስለዚ እቲ እግዚኣብሔር ገበረ፣ ገበረ፣ ገበረ ንብል ኣብዚ እነንብቦ ኣብ ህይወት ወይ ድማ ኣባና ፕራክቲካል ክንሪኦ ከለና ንዑ ድማ ክንዛረበሉ በቲ ተኣምራት እቶም ተኣምራት ዝገበረሎም እግዚኣብሔር ክንሰምዖም ከለና እሞ ልክ እግዚኣብሔር እቲ ዘንበብክዎስ እምበኣር ሓቂ እዩ ክንብል እቲ ናይ እግዚኣብሔር ኮንፎርም ገብረና እዩ እሞ ኣምላኽ መስገን፣ ናብኡ ኢና ክንከይድ። ሓደ ታሪኽ ኣሎ ኣብ መጽሓፍ ቅዱስና፣ ኩሉ ግዜ ዝንበበልና ታሪኽ፣ ነቲ ታሪኽ ኣብ 28 ዘፍጥረት ዘሎ እዩ። ብምሉኡ እቲ ታሪኽ ኣይከንብቡን እየ፣ ምኽንያቱ ደጋጊምኩም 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 ብርግጽ ኣንቢብኩሞ ስለ ዘለኹም። ንሱ እቲ ናይ እግዚኣብሔር ውዕለት ምዝካር ወይ ድማ ነቲ ናይ እግዚኣብሔር ስራሕ ምዝካር ዝብል ነገር እዩ። ኣብታ ኣቐዲመ ዓንቶይ መእተዊ ከም ዝሃብኩኹም፣ እግዚኣብሔር እቲ ንዓይ ዝደኮንኮ ህዝቢ ምስጋናይ ከውሪ እዩ ክብል ከሎ፣ እቲ ንዓይ ዝኾነ ህዝቢ፣ ኣነ ዝዓደግኮ ህዝቢ፣ እቲ ናተይ ጥሪት ዝኾነ ህዝቢ፣ ናቱ ዘረባ፣ ናቱ ምስጋና፣ ናቱ ቃላት እንታይ እዩ? ምስጋና ናተይ እንታይ ክገብር እዩ? ከውሪ ኢልዎ። ስለዚ እግዚኣብሔር እቲ ንዕኡ ዝደኮነ ህዝቢ ምስጋንኡ ከውሪ ከሎ ግን ስቕ ኢሉ ኣይኮነን እግዚኣብሔር ከምኡ ኢሉ። ሓቀይ? ምኽንያቱ ኣብቲ መጀመርያ የሱስ ክርስቶስ ተፈቲኑ ምስ መጸሲ፣ ኣብቲ ቤት ኣምላኽ ምስ መጸ እንታይ እዮም ሂቦሞ? መጽሓፍ መን እዮም ሂቦሞ? ኢሳያስ እዮም ሂቦሞ። ሓቂ? ድሓር ገንጺሉ እቲ መጽሓፍ ገንጺሉ እዚ ጽሑፍ ረኸበ እናበለ ብዛዕባ እቲ ጽሑፍ ድማ እንታይ ይገብረና? ይነግረና። ሓደ ካብኡ እቲ ንኽብሪ እግዚኣብሔር ዝኾኑ ተኽሊ እዩ ዝብል። ሓቀይ? ንኽብሪ እግዚኣብሔር ዝኸውን ተኽሊ መታን ክህሉ እግዚኣብሔር ነቶም እንታይ ዝኾኑ ብጓሂ ኣብ ክንዲ ሓሙኽሺ እንታይ ዘውዲ ምስ በለ፣ ኣብ ክንዲ ጓሂ ዘይቲ ሓጎስ እዩ ዝብል። ሓቀይ? ሓቀይ? ኣብ ክንዲ ሓዘንከ ክዳን ምስጋና። ነዚ እንታይ ክገብር ለኣኸኒ? ያ፣ ነዚ ክእውጅ ለኣኸኒ። ስለዚ እዚ ቃላት እዚ ኣብ ምንታይኩም ተፈጺሙ ኢልዎም ሽዑ? ኣብ ኣእዛንኩም ተፈጺሙ። ምኽንያቱ ኣነ እንታይ ኮይነ ኣለኹ? መጽየ ኣለኹ። ነቶም ንእግዚኣብሔር ዝኾኑ ተኽሊ መታን ክገብር፣ ነቶም ብጓሂ ወይ ድማ ነቶም ብናይዛ ዓለም እዚኣ ነገር እንታይ ዝኾኑ ኣዝዮም ጸልሞት ንዓኣቶም መታን ሓራ ከውጽእ መንፈስ ኣምላኽ ድማ ልኢኹኒ እሞ ሕሪት ዓመት እግዚኣብሔር እያ ምስ በለ፣ እዚ ቃላት እዚ ግን ሎሚ ግን እኒሀ ኣለኹ መጽየ፣ ኣብ ኣእዛንኩም ድማ ይፍጸም ኣሎ ኢሉ። ስለዚ እቲ ምስጋናይ ከውሪ እዩ ዝብሎ ዘሎ እምበኣረይ እግዚኣብሔር ግን እዚ ቃላት እዚ፣ እዚ ናይ ምስጋና እዚ ኣብ ህይወትና፣ ኣብ እዝንና ወይ ኣብ ታሪኽ ወይ ኣብ ካልእ ደይኮነ ክፍጸምሲ ፕራክቲካሊ ኣብ ህይወትና እዘን ቃላት እዚአን ክፍጽመን የሱስ ክርስቶስ ነዚ እዩ መጺኡ። እምበኣር ነዚ ኢና ምስጋና እግዚኣብሔር ኩሉ ግዜ ከነውሪ ዘለና። እግዚኣብሔር ይባርኮም እዞም ዓዲ። በየናይ መበገሲኡ ገለመለ እቲ ታሪኽ ኣብኡ ኮንኩን ክዛረብ፣ ግን ሓንቲ መዓልቲ ሰባት ኮፍ ኢሎምሲ ናይ እግዚኣብሔር ምስጋና ከውርዩ ወይ ድማ ናይ እግዚኣብሔር ዝገበረሎም ክጽብጽቡ ከምዚ ዓይነት ዕድል ምርካብ ዓቢ ነገር እዩ። ሓቀይ? ዓቢ ነገር እዩ። ምናልባት ሓንሳ ሓንሳ እዚ እውን ሓደ ካብቲ በረኸትና ክንጽብጽቦ ዘለና ማለት እዩ። ኣብ ቃላትካ ተኣምራት ክርኢ የዒንቲ ክፈተለይ ንብሎ ነገር፣ እቲ ኣብ ቃላትካ ዝተፈጸመ የዒንተይ ዝኸፈትካለይ ኣብ ህይወተይ ድማ ክውን ከይዱ ክንሪኦ፣ ኣብ ህይወተይ፣ ኣብ ዙርያይ፣ ኣብ ሃገር፣ ኣብ ኩሉ የዒንተይ ክፈተለይ ንብሎ ሓደ ካብቲ ክንጽብጽቦ ዘለና በረኸት ናይ እግዚኣብሔር እዩ። ናብ ናይ ያዕቆብ ታሪኽ ክንከይድ፣ ያዕቆብ እንታይ እዩ ገይሩ? ንፈልጦ ኢና። ያዕቆብ ብጣዕሚ ቀሊል ሰብ ኣይነበረን። ትሪኪ እዩ ነይሩ፣ ሓቀይ? መጀመርያ ብኹርና ገዚኡ፣ ንሱ ድማ ጸብሒ ዓደስ ብምስራሕ ማለት እዩ። ካልኣይ ግዜ ድማ እንታይ ገይሩ? ቆርበት ተኸዲኑ እንታይ ገይሩ? ኣታሊሉ፣ እቲ ምረቓ ድማ ወሲዱ። ካብዚ ዝተላዒሉ እምበኣረይ ናይ ግድን ሓዉ ክለዓሎ ናይ ግድን ነይሩ። ሓቀይ? እንታይ ኢሉ? እያሱ እንታይ ኢሉ? ኦኬ፣ ስለዚ ኣብ ነቦይ ኮፍ ኢልና ንሓዝነላ መዓልቲ መጽያ ኣላ። ኣቦይ ዝሞተላ ትመጽእ ኣላ። እሳ ድማ እንዳቐረበት እያ፣ እንዳመጸት እያ። እታ ናይ ኣቦይ ሞት እንዳመጸት እያ እሞ፣ ስለዚ ብርግጽ ንሱ እንታይ ክኸውን እዩ? ክመውት እዩ። ያዕቆብ ክቐትሎ እየ። እሳ እያ ነይራ እታ ናይ እያሱ። እዚ ግን ንመን ነገርዎ ብለና? ንያዕቆብን ነዲኡን ምስ ነገርዋ እዩ ያዕቆብ ካብ ሞት ክሃድም ናይ ግድን ነይሩ። ካብ ሞት እንታይ ክገብር ነይርዎ? ናይ ግድን ክሃድም ነይርዎ። ካብ ሞት ሃዲሙ ድማ ናብ ኣኩኡ ላባን ክኸይድ ነይርዎ። ስለዚ ናብኡ እንዳኸደ ከሎ ዝተፈጸመ፣ ናብኡ እንዳኸደ ከሎ ዝተፈጸመ ታሪኽ ግን ብጣዕሚ ዘገርም ፍጻሜ እዩ። እንዳኸደ ከሎ መሬት እንታይ ክገበረቶ? ዓረበቶ። ካብ ሞት እንዳሃደመ ከሎ መሬት ዓረበት ወይ ድማ ፀሓይ ዓረበት እሞ ኣብኡ ክድቅስ ናይ ግድን ነበረ። ኣብኡ ምስ ደቀሰ ሓንቲ እምኒ ኣብ ትርኣሱ ከሎ ሓደ ዝረኣዮ ነገር ካብ እግዚኣብሔር ሓደ ዝተረኣየ ወይ ድማ ሓደ ዝተፈጸመ ነገር ኣሎ። ኣድልያትኒ ዘላ ጥቕሲ 16 እያ፣ ልዕል ኢለ ግን ከንብባ። ሓለመ ኸኣ፣ እንሆ መሳልል ኣብ ምድሪ ደው ኢሉ፣ ርእሱ ድማ ሰማይ ጠንቂሩ፣ እንሆ መላእኽቲ ኣምላኽ ይድይቡን ይወርዱን ነበሩ። እንሆ ድማ እግዚኣብሔር ኣብ ልዕሊኡ ደው ኢሉ በሎ፣ ኣነ እግዚኣብሔር ኣምላኽ ኣቦኻ ኣብርሃም፣ ኣምላኽ ይስሐቅ፣ እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ከነኣን ንዘርእኻ ክህባ እየ። ዘርእኻ ድማ ከም ሓመድ ምድሪ ክኸውን እዩ። ንምዕራብን ንምብራቕን ንሰሜንን ንደቡብን ከተስፍሕ ኢኻ። ኩሎም ዓሌታት ምድሪ ኸኣ ብኣኻ ብዘርእኻ ክባረኹ እዮም። እንሆ ኸኣ ኣነ ምሳኻ እየ፣ ከም ዝበልኩኻ ክሳዕ ዝገብሮ ኣይክሓድገካን እየ እሞ፣ ኣብ እትኸዶ ዘሎ ኩሉ ክሕልወካ፣ ናብዛ ምድሪ እዚኣ ድማ ክመልሰካ እየ። ኣብኡ ምስ ደቀሰ፣ ሞት ይጎዮ እዩ ዘሎ። ኣዝዩ በረኻ እዩ፣ ማንም ሰብ የብሉን፣ ጸልማት እዩ። ኣብዚ እዋን እዚ ግን ናይ እግዚኣብሔር ህላውነት ኣብቲ ቦታ መጺኡ። እቲ ዝረኣዮ ራእይ እንታይ ነይሩ? ወይ ድማ እቲ ዝሓለሞ ሕልሚ እንታይ ነይሩ? ካብ ላዕሊ ዝኾነ፣ ካብ ሰማይ ዝኾነ፣ ናይ እግዚኣብሔር ዝኾነ ሕልሚ እዩ ነይሩ። ሓደ ነገር ይርእዩ። ንሱ ድማ መሳልል ካበይ ናበይ ተዘርጊሑ ነይሩ? ካብ ምድሪ ንሰማይ ተዘርጊሑ ነይሩ። ኣብኡ ድማ መላእኽቲ እንታይ ይገብሩ ነይሮም? ይወርዱን ይድይቡን ነበሩ። ኣብቲ ታሕቲ ርኢናያ እንታይ ኢልዎ? እዚ ደገ ሰማይ እዩ። ኣነ ኣይፈለጥኩን ነይረ እምበር እግዚኣብሔር ኣብዚ ኣሎ፣ እዚ ድማ ደገ ሰማይ እዩ ክብል ከሎ ኢና ንርኢ። እቲ ናይ እግዚኣብሔር ሕብረት ወይ ድማ እቲ ህላውነት እግዚኣብሔር ኣብ ዝሓለፈ ሰሙን ምናልባት ትንክፍ ኢሉ ነይሩ። እግዚኣብሔር ኣበይ ኣሎ? ኣበየናይ ኮን ህልው? ገለመለ ትዝክርዎ እንተ ደኣ ኮንኩም። ሓቀይ? እቲ ናይ እግዚኣብሔር ህላውነት ካብ ምድሪ ክሳዕ ሰማይ እቲ ሕብረት ወይ ድማ እቲ ፌሎሺፕ ምስ ሰባት ዝነበረ እዩ። ምድርን ሰማይን እንታይ ዝኾነ ነበረ? ሰባት እቶም መላእኽቲ ክድይቡን ክወርዱን እሞ እቲ ክፉት ዝኾነ ሰማይ ወይ ድማ እቲ ደገ ሰማይ ድማ እንታይ ኮይኑ ነበረ? ንሰማይ ዝጠንቆረ፣ ካብ ሰማይ ናብ መሬት፣ ካብ ሰማይ ናብ መሬት ዝመላለሱ ዝነበሩ መላእኽቲ ነዚ ድማ ርእዩ። ዋው ኢሉ ሽዑ፣ ለከ ኣነ እየ ዘይፈለጥኩ እምበር እግዚኣብሔርሲ ኣብዚ ኣሎ እዩ። ክንደይ ከየፍርሕ እዚ ቦታ። ምኽንያቱ እቲ ህላውነት እግዚኣብሔር፣ እቲ ናይ እግዚኣብሔር ክብሪ ኣብቲ ቦታ ጥራይ ዘይኮነስ ኣብ ህይወቱ ክረአ ወይ ድማ ኣብ ህይወቱ ክስምዖ ስለ ዝጀመረ እዩ። ስለዚ እግዚኣብሔር ሓንሳእ ከምዚ ኣብ ሓደ ቦታ ተሸኪዑ ወይ ድማ ኣብ ሓደ ነገር ኮይኑ ወይ ድማ ኣብ ጠፈራት ኣብ ሓንቲ ንእሽተይ ነገር ኮይኑ ዝርኢ ዘሎ ኮይኑ ይስምዓና ኸውን። ኖ፣ እግዚኣብሔር ብህላውነቱ ብክብሩ እንታይ ገይርዋ ዘሎ እዩ? መሊእዋ ዘሎ እዩ። ነይቲ ፕላኔት፣ ነዞም ኩለን ነታ ኣሎ ዝበሃል ፍጥረት ደበለሲ እግዚኣብሔር ህላውነቱ መሊእዎ ዘሎ እግዚኣብሔር እዩ። ስለዚ እቲ ርክብ ወይ ድማ እቲ ፌሎሺፕ ኣብ መንጎ እግዚኣብሔርን ኣብ መንጎ ሰባትን እንታይ ዝኾነ ነገር እዩ? እንታይ ዝኾነ ነገር እዩ? ክፉት ዝኾነ ነገር እዩ። ህላውነት እግዚኣብሔር ካብ ሰማይ ናብ ምድሪ እንታይ ዝገብር? ኦፕን ዝኾነ መተን ንዓኻ ድሕልዉ፣ ንዓኻ ዝተኣዘዙ፣ ንሓገዝካ ድመፁ መላእኽቲ ኣለዉ እዮም። ካብ እግዚኣብሔር ንዓኻ፣ ካብ ኣኻ ድማ ተቐቢሎም ናብ እግዚኣብሔር ኣምላኽ መስገን ድመላለሱ፣ ናትካ ሓገዝ፣ ናትካ ሓገዝ፣ ናትካ ረድኤት ድመፁ ያዕቆብ ኣለዉ እዮም። ብድሕሪ እዚ ድማ ናይ እግዚኣብሔር ህላውነት ክስምዖም ዝጀመረ፣ ዋው፣ ኣነ ዘይፈለጥኩ እምበኣረይ እምበረይ፣ ለከ እግዚኣብሔር ኣብዚ ኣሎ እዩ። እግዚኣብሔር ኣብቲ ሞት ኣብ ዝጎየኒ ዘሎ እምበኣር እግዚኣብሔር ኣብዚ ኣሎ እዩ። ኣብቲ በረኻ እምበኣር እግዚኣብሔር ኣሎ እዩ። ኣብቲ ጸልማት ጸልሚቱ ኣብ ዝሃለወሉ እዋን፣ ረድኤት ድማ ኣብ ዘይሃለወሉ እዋን፣ ማንም ሰብ ድማ እንታይ ዝገብረኒ እዋን፣ እውየ እውን ዝረድኣኒ ኣብ ዘይብለይ እዋን እምበኣር ለከ እግዚኣብሔር ኣሎ እዩ። መላእኽቱ ድማ እንታይ ዝገብሩ? ንዓይ ንምሕላው፣ ንዓይ ንምሕጋዝ እንዳተመላለሰ፣ እንዳተቋመተ፣ ናተይ ምህላው ዘገድሶ እምበኣር እግዚኣብሔር ኣሎ እዩ። ነዚ እየ ኣነ እንታይ ገበርኩ? ደየስተውዓልኩ። መዓስ ንሱ ጥራይ እግዚኣብሔር ሽዑ ባዕሉ ደው በለ ይብለና እሞ ኣብቲ ቦታ ኣነ እንታይ ኢልዎ? ምሳኻ እየ። በቲ ዝሪኦ ዘሎ ራእይ ወይ ድማ በቲ ዝሪኦ ዘሎ ሕልሚ ጥራይ ዘይኮነ፣ ኣነ ባዕለይ ምሳኻ እየ። ምኽንያቱ እንታይ ኣለዎ? እሱ ጉዕዞ ኣለዎ። ብርግጽ ናይ ትማሊ ሞት ኣምሊጥዎ ክኸውን ይኽእል እዩ፣ ግን ጽባሕ እንታይ ትኸውን ኣይፈለጠን ኣሎ። ኩሉ ግዜ እሳ እያ ተሸግረና፣ እሳ እያ ቁሩብ ተፍርሓ እውን ንሰባት። ሓቂ ጽባሕ እንታይ ተፍርሓና? ትማሊ እኮ ኣይተፍርሓናን እያ፣ ሎማዓንቲ እውን ኣይተፍርሓናን እያ። ሓቀይ እንዴ? ላስት ዊክ ንመሃሮ ነበርና ናይ ዶክተር ጌብ ዝምህሮ ናይ ኢንሹራንስን ናይ ካልእን ናይ ሶሻል ሴኩሪቲን። ብዛዕባ እንታይ ትዛረብ? ኩሉ ብዛዕባ ጽባሕ እዩ። ምክንያቱ ጽባሕ እንታይ ዝኾነ የለን፣ ዝፈልጣ የለን። ኣንሰርቴኒቲ ዝበሃል ነገር ኣሎ ምሽ? ሃይ ደሎ ኣብ ጽባሕ። ምክንያቱ ጽባሕ ንፈልጦ ነገር ስለ ደየለ። ጽባሕ ግን ናይ መን እያ? ናይ እግዚኣብሔር እያ። ስለዚ እግዚኣብሔር እምበኣር ነዚ እዩ ከርእዮ ፈቲኑ። ብርግጽ ሞት ጎየካ ኣሎ፣ ብርግጽ ጸልማት እዩ ዘሎ፣ ብርግጽ ሰብ የብልካን፣ ብርግጽ ኣብ በረኻ ኢኻ ዘለኻ፣ ብርግጽ ናይ ምድረ በዳ ህይወት ትሕልፍ ኣለኻ። ይኹን ደኣ እምበር ኣነ ግን እንታይ እየ? ምሳኻ እየ። ኣነ ግን ምሳኻ እየ። ስለዚ ያዕቆብ ግን ነዚ እንታይ ክገብሮ ኣይከኣለን፣ ኣይፈለጦን። ነዚ ግን ከስተውዕሎ ኣይከኣለን። ዋላ ብድሕሪኡ እንተ ደኣ ርኢና ናብ መብጽዓ እዩ ኣትዩ። ከምዚ እንተ ደኣ ጌርካለይ፣ ከምዚ እንተ ደኣ ጌርካለይ፣ ከምዚ እንተ ደኣ ጌርካለይ ኢሉ ክዛረብ ከሎ ኢና ንርኢ። ኣብታ ቦታ እቲኣ ግን ሽዑ ግን ምናልባት ከምዚ እንተ ደኣ ጌርካ እዚኣ ከምዚ ክትከውን እያ ኢሉ ሓወልቲ ተኸለ። ሓወልቲ ተኸለ። እቲ ሓወልቲ ድማ እንታይ ከዓወሉ? ዘይቲ ከዓወሉ ይብለና እቲ ቃል። ጽቡቅ ጌርኩም ኣጽንዕዎ። ምናልባት ዘይቲ ኣብቲ እዋን እቲ ንምንታይ እዮም ዝጥቀምሉ ነይሮም? ግን ሓደ ነገር ንፈልጥ፣ ኣብ ጉዕዞኡ ግን ዘይቲ ተማሊኡ ከም ዝነበረ። ኣብቲ ዝነበሮ ጉዕዞ ግን ዘይቲ ተማሊኡ ከም ነበረ። ብርግጽ ሞት ኣሎ፣ ብርግጽ ጸልማት ኣሎ፣ ብርግጽ ነዊሕ ጉዕዞ ዝጽበዮ ጉዕዞ ኣሎ። ጽባሕ ድማ ዝፈልጣ ነገር የብሉን። ነገር ግን ዘይቲ ግን ኣብ ስንቁ ነይሩ። ከዓወሉ። ሓወልቲ ገይሩ ምስ ተመለስኩ፣ ምስ ተመለስኩ ኣብዚ እግዚኣብሔር ብርግጽ ካብዚ እንተ ደኣ ኣሕሊፍኒ፣ ካብዚ እንተ ደኣ ኣሕሊፍኒ፣ ካብዚ እንተ ደኣ ኣሕሊፍኒ፣ ካብዚ እንተ ደኣ ኣሕሊፍኒ ድማ ኣብ ቅድሚ ኣምላኽ እንታይ ዝኸውን መዘከርታ ዝኾን ነገር ድማ ክገብር ኢሉ ነታ ቦታ እንታይ ቀይርላ? ሽም ቀይርላ። እታ ቦታ እንታይ ነይራ? ሉዝ፣ ሓቂ ሉዝ ነበረት፣ ናብ ቤትኤል ቀይርዎ። እታ ቀንዲ ምስ ናይ ሎማዓንቲ ሒዝና ንዛረበላ ግን ኣነስ ኣይፈለጥኩን። ጥቕሲ 16፣ ያዕቆብ ከኣ ካብ ድቃሱ ተበራበረ እሞ ኣነ ደኣ ኣይፈለጥኩን ነይረ እምበር ብሓቂ እግዚኣብሔር ኣብዚ ቦታ እዚ ኣሎ። ፈሪሑ ድማ ኣብቲ ቦታ እቲ ክንደይ ዘፍርህ ኢሉ፣ እዚኣ ቤት ኣምላኽ እያ፣ ካልእ ኣይኮነትን፣ እዚኣ ደገ ሰማይ እያ በለ። ኣንጊሁ ተንሲኡ ተተሪእስዎ ዝነበረ እምኒ ወሲዱ ሓወልቲ ክኸውን ኣቖሞ። ኣብ ርእሱ ድማ ዘይቲ ከዓወሉ። ኣነ ኣይፈለጥኩን ነይረ እምበር ለከ እግዚኣብሔር ንምርዳኤይ ፍጡን ዝኾነ ረድኤተይ ለከ ምሳይ ኣሎ። ኣነ እየ ደየስተውዓልኩ። ሓንሳ ሓንሳ በረኸትና እኮ እዚ ሰራቒሲ፣ እዚ እቲ ጸላእሲ ክሰርቕን ክሓርድን እዩ ዝመጽእ እብለና። ሕጂ ኩሉ እዩ ዝሰርቕ። ሓደ ካብቲ ዝሰርቆ ግን ምስጋናና እዩ ዝሰርቕ። እግዚኣብሔር ዝገበረልና ነገር፣ ናይ እግዚኣብሔር ተኣምራት እዩ ዝሰርቕ። ሽዑ ሓንቲ መዓልቲ ምስ ተረዳእና፣ ለካ ኣይፈለጥኩን ነይረ። ኣሎ እኮ፣ ምሳና እኮ ኣሎ፣ እቲ ናይ እግዚኣብሔር ነገር እኮ ኣሎ። ግን ሓደ ካብቲ ዝሰርቆ ነገር ንሱ እዩ። ኣነ ኣይፈለጥኩን ነይረ። እንታይ ገይራ እታ ኣብ መሃልየ ደላ 6:11? ኣነሲ እንታይ ክርኢ ወፅየ እያ ትብል። ነቲ ልሙዕ ለሰ፣ ነቲ ሮማን፣ ነቲ ኣታኽልቲ ካዕካዕ ንዑ ክርኢ እየ ወፅየ። ከይፈለጥኩ ግን ኢላ፣ ከይፈለጥኩ ግን ነፍሰይ ኣብቲ ክቡር ህዝበይ እንታይ ገበረኒ? ኣቐመጠትኒ። ኣነ እየ ዘይፈለጥኩ እምበር፣ ኣብቲ ናይ እንግሊሽ እንታይ ኢልዎ ኣሎ ነቲ ክቡር ህዝበይ? ኣብቲ ሮያል ኢልዎ። ሮያል ፈሊጥና ኣለና፣ ርኢና፣ ሮያል ፋሚሊ ዝበሃሉ ነገር ኣሎ። በዛ ንእሽተይ ሕልፍ ዝበል እኳ ብኣውሮጳ ኣብ ዓዲ እንግሊዝ እቶም ኣሕዋት ወሲዶምኒ ነይሮም። ኣብቲ ናይ ሮያል ፋሚሊ ብማዕዶ ኢኻ ትሪኦም። እቶም ንዕኦም ድሕሉ ወታደራት ከምዚ ኢሎም ክመላለሱ ከለዉ እምበር ንዕኦም ኣይትሪኦምን ኢኻ። ነቲ ናቶም ዝስቀልዎ ፈረስ፣ ሓቀይ? ከይፈለጥኩ ነፍሰይ ኣብቲ ክቡር ሰረገላ ኣቐመጠትኒ። ኣነ ግን እንታይ ግበርኮ? ኣይፈለጥኩዎን። ከይፈለጥኩ ከይተረድኣኒ። ለካ እግዚኣብሔር ኣብ ከመይ ዝበለ ክብሪ እዩ ኣቐሚጥኒ ዘሎ፣ ኣነ እየ ዘይፈለጥኩ እምበር። ሎሚ እምበኣር ነዚ ነገር እዚ ክንሓስብ፣ እግዚኣብሔር ኣብ ህይወትና ዝገበሮ፣ እግዚኣብሔር ኣብ ህይወትና ደሕለፈና፣ ጸልማታት ደሓለፍናዮ ክንዝክሮ፣ ኣብ ቅድሚ ኣምላኽ ድማ ክንምስክሮ ግባኣና እዩ ኣሕዋተይ። እግዚኣብሔር ሲ ኣብዚ ሲ ከምዚ ገይሩ ኣሕሊፍዎም ጥራይ ዘይኮነ ሲ ዳዊት ከምዚ ገይሩ ኣሕሊፍዎ ኢልና ናይ ዳዊት ክንሰምዕ ኣለና። ሓቀይ? እቲ ኣባና ዝገበሮ ተኣምራት፣ ኣብ ህይወትና ዝገበሮ ተኣምራት፣ ኣብ ቤትና ዝገበሮ ተኣምራት፣ ኣብ ቤተ ክርስቲያንና ዝገበሮ ተኣምራት፣ ከም ህዝቢ ከም ሃገር እግዚኣብሔር ዘሕለፈና ነገር ኣብ ቅድሚ እግዚኣብሔር ንሕና ምስጋና ክንህብ እሞ ናብ ቅድሚ ኣምላኽ ከነቕርቦ ድማ ይግባኣና እዩ። ኣይፈለጥኩን እምበር ለከ ኣብቲ ናይ ሮያል ፋሚሊ ፈረስ እየ ተሰቒለ ዘለኹ። ኣነ ብዛዕባቶም ለሰ ዝለምዑ ኣብ ካልእ ዘለዉ ኣብዛ ዓዲ ሓንቲ ምስላ ኣላ ኢሎማ፣ ናይ ጎረቤትካ ሰዓሪ ኩሉ ግዜ ግሪን እያ ኮይና ትስምዓካ ኢሎሞ። ኩሉ ግዜ ግሪን እያ ናይ ጎረቤትካ። እግዚኣብሔር ግን ኣባኻ ዝገበሮ ተኣምራት፣ እግዚኣብሔር ግን ኣባኺ ዝገበሮ ተኣምራት፣ ናይ እግዚኣብሔር ነገር የዒንትና እግዚኣብሔር ክኸፍተልና፣ ተኣምራቱ ክንርኢ እሞ ብዛዕባኡ ከነውሪ እግዚኣብሔር ይደልየና። ምስጋና እቲ ንዓይ ዝደኮንክዎ ህዝበይ ምስጋናይ ከዘንቱ እዩ እሞ ኣምላኽ መስገን። ሓደ ግዜ ማርዶካይ እውን ኣይፈለጠን። ማርዶካይ ኣይፈለጠን ሓቂ። ንሱ ጸልዩ ኦኬ እቲ ዝግበር ነገር ገይሩ ካብኡ ገይሩ ግን እንታይ መጾ ነገር ግን ኣይፈለጠን ነይሩ። ኣቶ ሃማን ድማ ከይዶም ምስ ተጸውዑ ንጉስ ከኽብሮ ዝደለየ ሰብሲ እንታይ ይግበረሉ ምስ በሃሉ፣ ቧዕ፣ ንጉስ ከኽብሮ ዝደለየ ሰብ ደኣኒ ሰረገላ ተምጻሉ፣ እቲ ንጉስ ዝውጥሓ ናይ ሮያል ዝኸበረ ሰረገላ ተምጻሉ፣ እቲ ንጉስ ዝኽደኖ ክዳን ተምጻሉ፣ ዘንጊ ተምጻሉ፣ ኣብ ኣዳባያት እንዳዘወርካ ድማ እንታይ ትገብሮ? እዚ ንጉስ ከኽብሮ ዝደለየ ሰብ ከምዚ እዩ ዝገበረሉ እንዳበልካ ተውፅኦ ኢልዎ። ሓንቲ ካብዘን ዝበልካየን ከየጉደልካ ነቲ ዘይፈለጠ፣ ነቲ ዘይፈለጠ ዘሎ ማርዶካይ እንታይ ግበሮ? ከምኡ ግበረሉ ኢልዎ። ኣምላኽ መስገን። ከይፈለጥኩ ነፍሰይ ኣብቲ ክቡር ሰረገላ ህዝበይ ኣቐመጠትኒ። ኣነ ኣይፈለጥኩን እምበር ለከ እግዚኣብሔር ኣብዚ ቦታ እዚ ኣሎ እዩ። ንዓይ ዝሕልዉ፣ ንዓይ እንታይ ዝገብሩ ዝቋመቱ መላእኽቲ እምበኣር ሰደለዩ እግዚኣብሔር። ጻውዒተይ እዚ እዩ። ነቶም እንታይ ክዳን ምስጋና ነዚ እዩ። እዚ ቃል እዚ እምበኣር ሎሚ ኣብ ህይወትኩም ተፈጸመ ክንብል ንሰምዕ። ኣብ ህይወተይ ተፈጸመ፣ ኣብ ህይወት ሓወይ ተፈጸመ፣ ኣብ ህይወት ሓፍተይ እዚ ተፈጸመ ዝብል ቃል ኣምላኽ መስገን ክንሰምዕ እንደሊ። እግዚኣብሔር መስገን። እታ ቃል ኣብዚ ክትኣኽለኒ እያ። ኣሕዋትና ኣምላኽ መስገን፣ እቶም ቀዳማይ ክፋል ናይ ምስክርነት ግዜ ክህልወና እዩ ሕጂ። ዳሕራይ ድማ እቲ ካልኣይ ክፋል ኦፐን ማይክ ንኩሉ ሰብ፣ ኣነ እግዚኣብሔር ከምዚ ተኣምራት ዝገበረለይ ኢሉ ዋው ክብለና እግዚኣብሔር መስገን። ኣነ 100% ርግጸኛ እየ እሞ እግዚኣብሔር ዝገበሮ ነገር ንዛረብ። ኣምላኽ መስገን። እቲ እግዚኣብሔር ኣብ ህይወትና ዝገበሮ ነገር፣ እግዚኣብሔር ኣብ ያዕቆብ ዝገበሮ፣ ያዕቆብ ዳሕራይ ባይ ዘ ወይ እታ ታሪኽ እንተ ደኣ ርኢናያ ኣብ ምዕራፍ 35 ንረኣያ። እግዚኣብሔር ያዕቆብ እቲ ኩሉ ነገር ኣሕሊፉ ምስ መጸ እሞ ምስ ተመልሰ ናብታ ቦታ እዚኣ እንዳተመልሰ ከሎ እንታይ ተጓነፎ? እቲ መልኣኽ ተጓነፎ። ሓቀይ? እቲ ትሪክ እንዳገበረ እንዳታለለ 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 በረኸት ዝወስድ ዝነበረ ሰብ ያዕቆብ ብድሕሪኡ ግን ፊት ንፊት ምስ ተራኸበ ግን እንታይ ክኾን ከሎ ኢና ንርኢ? ሓደ ነገር ክልምን ከሎ ኢና ንርኢ። ከይባረኽካኒ ኣይሓድገካን እየ ኢሉ። ቀደም ነታ በረኸት እዩ ቼዝ ዝገብራ ነይሩ፣ ነታ በረኸት ክረክብ እዩ ዘብዘብ ዝብል ነይሩ። ሕጂ ግን በዓል ምስ መጾ ኦኬ ከይባረኽካኒ ሕጂ ኣይሓድገካን እየ ኢሉ። ኣብኣ ድማ ባረኾ፣ ስሙ ድማ ለወጠሉ። ምስ ተመለሰ ሓወልቲ ኣብዚኣ ገይሩ፣ ልክዕ ኣብታ እግዚኣብሔር መጀመርታ ዘርኣዮ ናብታ ቦታ መጺኡ ሓወልቲ ካልኣይ ግዜ ገይሩ ንእግዚኣብሔር ዝኸውን መዘከርታ ክገብር ከሎ ኢና ንርኢ። ኣብታ መጀመርያ ያዕቆብ ኮይኑ እዩ ኸይዱ። ኣብዚ ካልኣይ ግዜ ግን እስራኤል ኮይኑ ተመሊሱ፣ እግዚኣብሔር ይመስገን። ኣብቲ መጀመርያ ንሱ እዩ ነታ ቦታ ካብ ሉዝ ናብ ቤትኤል ኣውፂላ። ኣብዚ ካልኣይ ግዜ ግን ሲ ንሱ እዩ ካብ ያዕቆብ ናብ እስራኤል ኮይኑ ተመሊሱ። ኣቦ ብዙሓት። ኣሜን። እስራኤል ዝኾነ ኣብዚ ካልኣይ ግዜ እዩ። ኣብቲ ቀዳማይ ያዕቆብ እዩ ነይሩ። ያዕቆብ ክትርጎም ከሎ መታለሊ እዮም ዝብሉና፣ ሓቂ? ምክንያቱ እንዳታለለ በረኸት ዝወስድ ዝነበረ ሰብ እዩ። ኣብዚ እዋን እዚ ግን ፊት ንፊት ምስ መልኣኽ ገጢሙ ዝሰዓረ እስራኤል ኮይኑ እዩ ተመሊሱ። ኣምላኽ ይመስገን። ለከ ኣነ እየ ዘይፈለጥኩ እምበር እግዚኣብሔር ኣብዛ ቦታ ኣሎ ዝብል ነበረ። ሕጂ ግን ፈሊጠ ኣለኹ። እግዚኣብሔር ምሳይ እዩ። ሕጂ ግን ፈሊጠ ኣለኹ። እግዚኣብሔር ድማ ናብዚ ኣስገሪኒ እዩ፣ ኣሕሊፍኒ እዩ። ኣምላኽ ይመስገን።